ምዕራፍ 7፣ ከባቢኻ ተቖጻጸር። ኣእምሮና ዘገርም ኣሰራርሓ እዩ ዘለዎ። ተኣፋፍን ተነቃፍን መሳርሒ እዩ። ሓደ ካብ መሰረታዊ ጠለባት ናይ ሰብ መኣዛዊ መግቢ እዩ። ኣካልና ዘድልዮ ሓይሊ ብካሎሪ ዝጸባጸብ እዩ። ብዙሕ ገንዘብ ናብ ቪታሚናት፣ ካርቦሃይድሬት፣ ስብሒ፣ ኮታ ናብ ኩሎም መኣዛታት መግቢ ይሃልኽ እዩ። እዚ ዝኾነሉ ምኽንያት ብመንጽር እቲ እንበልዖ ተጻዋርነት፣ ሓይሊ፣ ግዝፊ፣ ጥዕናን ዕድመን ስለ ዝህልወና እዩ። ኮታ ኩሉ ንጥፈታትና ምስ እንምገቦ መግቢ ዝተኣሳሰረ እዩ። ኣካላትና ከምቲ ዓይነት ዝተመገቦ እዩ ዝኸውን። ልክዕ ከምኡ ኣእምሮና ኸኣ ከምቲ ዝተመገቦ እዩ ዝኸውን። ናይ ኣእምሮ መግቢ ካብ ድኳን ወይ ዕዳጋ ዝሽመት ኣይኮነን። ሓደ ካብ ናይ ኣእምሮ መግቢ ከባቢ እዩ። ኩሎም እቶም እልቢ ዘይብሎምን ብፍላጥን ብዘይፍላጥን ኣብ ከባቢኻ ዝርከቡ ነገራት ንኣእምሮኻ ይጸልውዎ እዮም። እቲ እትረኽቦ ናይ ኣእምሮ መግቢ ንልምድኻ፣ ዝንባለኻ፣ ባህርኻ ይውስኖ። ካብ ወለድና ብደም እንወርሶም እኳ እንተሃለዉ፣ ብኣከባቢና እዮም ዝምዕብሉ። ከምቲ ኣካላትካ ከምቲ ዝተመገቦ ዓቐንን ዓይነትን መግቢ ዘንጸባርቕ፣ ኣእምሮኻ ኸኣ ከምቲ ኣብ ከባቢኡ ዝረኽቦ መግቢ ኣእምሮ የንጸባርቕ። ንስኻ ውጽኢት ናይ ከባቢኻ ኢኻ። ከባቢና ቅርጺ የትሕዘና። ነዚ ህልው ኣተሓሳስባና ዘትሓዘን ዝጸለወን ንሱ እዩ። ካብ ካልኦት ሰባት ዘይወሰድካዮም ልምድታትን ኣመላትን ክትረቁሕ ፈትን፣ ዳርጋ የለን። ኩሉ ኣካይዳና፣ ኣበላልዓና፣ ኣሰሓቓና፣ ኣከዳድናና፣ ኣተሓዛ ማንካና፣ ናይ ሙዚቃ ምርጫና ሱር መሰረቱ ካብ ከባቢና እዩ። ዓቕሚ ኣተሓሳስባኻ፣ ዕላማታትካ፣ ዝንባለኻ፣ ባህሪኻ፣ ኩሉ ብኣከባቢኻ ዝተሃንጸ እዩ። ዝነውሐ ግዜ ምስ ሕማቕ ባህርን ኣመልን ዘለዎም ሰባት ምስ እትጽንበር ኣሉታዊ ባህሪ ነማዕብል። ምስ ኪነሚን ሰባት ምቕራብ ዘይትረብሕ ሰብ ይገብረካ። በንጻሩ ምስ ሰፊሕ ኣተሓሳስባ ዘለዎም ምቕራብ ዓቕሚ ኣተሓሳስባና ክብ የብሎ። ምስ ጥሙሕ ዘለዎም ሰባት ምቕራብ ብሩህ መጻኢ ክህልወና ይገብር። እዚ ሒዝካዮ ዘለኻ ባህሪ፣ ዝንባለ፣ ድሌት፣ ደረጃ መነባብሮ ናይ ህይወት ውጽኢት ናይ ስነ ኣእምሮኣዊ ኣከባቢ ምዃኑ ክኢላታት ይሰማምዕሉ። እዚ ብሕጂ ብድሕሪ 1፣ 5፣ 10፣ 20 እትኾኖ ኣብ ጽልዋ ናይ መጻኢ ኣከባቢኻ እዩ ዝምርኮስ። ኣብ ኣዋርሕ፣ ኣብ ዓመታት ክትቅየር ኢኻ። ከመይ እትቕየር ግና ካብቲ ከባብያዊ ናይ ኣእምሮ መግቢ ኣእምሮኻ ከመይ ይምገብ ወሳኒ እዩ። ንገዛእ ርእስኻ ንዓወት ኣመቻችእ። እቲ ቀንዲ ማሕለኻ ኣብ መገዲ ዓወት ኣይዓቕመይን እዩ፣ ክበጽሖ ኣይክእልን እየ ዝብል ስምዒት እዩ። እዚ ስምዒት እዚ ካብ ብዙሓት ደቆስቲ ማሕለኻታት ጎርቢ ኮይኖም ዓጊቶም ንድሕሪት ዝመልሱና ዝብገስ እዩ። ነዞም ቆጸይቲ ማሕለኻታት ክንርድኦም እንተኾይና፣ ናብ ግዜ ቁልዕነትና ንመለስ። ከም ቆልዑ ብግርህነት ዕላማታት፣ ሕልምታት ንሕንጽጽ ኔርና። መራሕቲ፣ ፓይሎት፣ ዶክተር፣ ሃብታማት፣ ሰብ ዝና፣ ብሓጺሩ ዝበለጹ፣ ዝዓበዩ ክንከውን በቲ ንጹህ ኣእምሮና ንሕልን ኔርና። እናዓበና ምስ ከድና ግና፣ ነዚ ኩሉ ራእይታትና ዝደቁስ ማእለያ ዘይብሎም ማሕንቆታት ጸልዮሙና። ካብ ኩሉ ሸነኻት ሓላሚ ኣይትኹን። እዚ ናይ የውሃት ሕልሚ እዩ። ነዚ ክትገብር ሰብ ወይ ዕድል ክህልወካ ኣለዎ። ንእሽቶ ኢኻ። ዝወረስካዮ ገንዘብ ኣበይ ኣለካ? ዝብሉ ደሃኽቲ ማሕለኻታት ይገጥሙኻ። በዚ መሰረት ሰባት ኣብ ሰለስተ ይጉጀሉ። ቀዳማይ ጉጅለ፣ እዚኣቶም ጠሪሾም ኢዶም ዝሃቡ እዮም። ኣብ ዓወት ንኻልኦት ዕድለኛታት ሰባት፣ ፍሉይ ተውህቦ ዘለዎም ሰባት ጥራይ ዝተዋህበ ጸጋ እዩ ዝብል ሓሳብ ኣሚኖም ዝተሸመሙ እዮም። በዚ ናይ ውልቆም መርትዖ ኸኣ እቲ ህሉው ደረጃኦም እዚ እዩ ናይ መወዳእታ ዓቕመይ ብምባል ይደዓዓሱ። ካልኣይ ጉጅለ፣ ብኸፊል ኢዶም ዝሃቡ ኮይኖም ብተስፋ ንገዛእ ርእሶም ኣዳልዮም ዝጽዕሩ እዮም። ይውጥኑ፣ ይሰርሑ። እንተኾነ ድሕሪ ዓመታት ተጻዋርነቶም እናላሕለሐ ይኸይድ። ናብ ዝለዓለ ክትበጽሕ ኢልካ ምምጣር ትርጉም የብሉን። እዚ ዘለኹ ይኣኽለኒ ኢሎም ሓርኮትኮት ምባል የቋርጹ። እዋእ፣ ንሕና ካብ ካልኦት ንሓይሽ፣ እንታይ ንልዕሌና ዘለዉ እናረኣና ዘመጣጥር ኣሎና። ካብዚ ንላዕሊ ኸኣ ይኣኽለኒ ዘይምባል ስስዐ እዩ ኢሎም ነብሶም የደዓስዋ። እንተኾነ እዞም ጉጅለ እዚኣቶም ፍርሒ ኣለዎም። ከይወድቁ፣ ከይጥፍሹ፣ ዘለዎም ከይነግፉ ብዝብል ስግኣት ውሕስነት የብሎምን። ዕጉባት ኣይኮኑን። ኣብ መንጎ ኢዶም ከም ዝሃቡ ይፈልጡ እዮም። ብድድ ኢልካ ምምራሽ ስለ ዘፍርሖም ዝሓዙ ሒዞም ኣብ መንጎ ኣላሽ ዝበሉ እዮም። ሳልሳይ ጉጅለ፣ ኢዶም ዘይህቡ እዮም። ብዙሖም 2-3 ካብ 100 እንተኾኑ እዮም። ኣድሓርሓሪ ርእይቶ ኣይቅበሉን፣ ንደቆስቲ ሓይልታት ኣይግዝኡን። ባይታ ምዝባጥ ብፍጹም ኣይኣምኑሉን። ሰማይ ደረቶም። ኣብ ዓወት ይነብሩ። ዓወት የስተንፍሱ። ብዙሕ ነገራት ስለ ዝዓመሙ ሕጉሳት እዮም። ዓመታዊ ኣታዊታቶም ብዙሕ እዩ። እዞም ሰባት እዚኣቶም ዓበይቲ ነጋዶ፣ ዓበይቲ ሓለፍቲ፣ ዓበይቲ ኣውፈርቲ እዮም። ንህይወት ኣገራሚት፣ ኣገዳሲት፣ መቐረት ዘለዋ ገይሮም ይወስድዋ። ንህይወት ብግቡእ የስተማቕርዋ። ብቕንዕና ክንዛረብ እንተ ደኣ ኾይንና፣ መብዛሕትና ምስዞም ሳልሳይ ጉጅለ ክንከውን ንደሊ ኢና። ኣብዚ ጉጅለ እዚ ክምደብ ዘይደሊ ሰብ የለን። ናብዚ ጉጅለ ክንጽንበር እንተኾይንና ግና፣ ነቶም ካብ ከባቢና ዝመጹ ደቆስቲ ማሕለኻታት ክንቃለሶም ይግብኣና። ኣብ ቀዳማይን ካልኣይን ጉጅለ ዘለዉ ሰባት ብኸመይ ንድሕሪት ክጎቱኻ ከም ዝኽእሉ ክትርዳእ እንተደሊኻ፣ ነዛ እትስዕብ ኣብነት ርእያ። ኣነ ምክትል ፕረዚደንት ናይዚ ትካል ክኸውን እየ ዝደሊ ኢልካ፣ ነዞም ኣብ ታሕተዎት ጉጅለታት ዝርከቡ ኣዕሩኽትኻ ብቁም ነገር ዓቲብካ ኣማኽሮም። እዞም ኣዕሩኽትኻ ትዋዘ ከም ዘለኻ ገይሮም ኣብ መጀመርታ ክስሕቑኻ እዮም። በዚ እንተዘይተዳሂልካሎም፣ ንስኻ ደኣ ብዙሕ ክትመሃር ኣለካ፣ በየናይ ዓቕምኻ? ዛንታ ናይታ ክንዲ ብዕራይ ክትከውን ኢላ ተነፊሓ ዝተተኮሰት እንቅርዖብ ኣለካ ዶ? ኣመና ህንጡይ ኣይትኹን፣ ሕራይ? ክብሉኻ እዮም። ብድሕሪ እዚ ነቲ ፕረዚደንት ናይታ ትካል እታ ሕቶ ብዘላታ ኣቕርበሉ። ኣይክስሕቐካን እዩ። ንዓኻ ኣተኲሩ እናጠመተ ነቲ ዝበልካዮ ከሰላስሎ እዩ። ይከኣል እዩ ክብለካ እዩ። ከም ዝከኣል ስለ ዝፈልጥ። ዓበይቲ ሰባት ኣብ ዓበይቲ ርእይቶታት ኣይስሕቑን እዮም፣ ከም ዝከኣል ስለ ዝኣምኑ። ወይ ከኣ ነቶም ኣብ ቀዳማይን ካልኣይን ጉጅለ ዘለዉ ኣዕሩኽትኻ ዋጋ 5 ሚልዮን ቪላ ክውንን እየ በሎም። ኣታ ሰብ፣ ዓቕምኻ ሕለም እናበሉ ከባጭዉልካ እዮም። ንሓደ ኣብ ክንድኡ ዝዋግኡ ቪላ ወኒኑ ዝነብር ሰብ እታ ዘረባ ድገመሉ። ዘረባኻ ኣይከድንቖን እዩ። ከመይ ዘይትኽእል? ትኽእልወ ክብለካ እዩ። ምኽንያቱ ንባዕሉ ከምኡ ዝዋግኡ ገዛ ክውንን ስለ ዝኸኣለ። ኣስተውዕል፣ ኣይከኣልን እዩ ዝብሉ መብዛሕትኦም ዘይዕዉታት ሰባት እዮም። ናይ ከምዚኣቶም ሰባት ርእይቶ መርዚ እዩ። ንእወታዊ ኣተሓሳስባ፣ ንጥሙሕ ራእይ ሰሚሙ ይቐትል። ነዞም ኣይከውንን እዩ፣ ኣይከኣልን እዩ እናበሉ ከእምኑኻ ዝፍትኑ ሰባት መክቶም። ንኣሉታዊ ኣተሓሳስባ ዘለዎም ኪነሚን ሰባት ንኣከሻምሽቲ ዕድል ኣይትሃቦም። ተጠንቀቐሎም፣ ሕልምኻ ክቖጽሉልካ እዮም። እዞም ሰባት ኣብ ኩሉ ይርከቡ፣ ኣብ ዙርያኻ ኣለዉ። ምዕባለ ሰብ ክዕንቅፉ ባህታ እዩ ዝፈጥረሎም። ሓሳዳት እዮም። ኣብ ዩኒቨርሲቲ ተምሃራይ ከለኹ፣ ሓደ ዝቐርቦ ሳይሞን ዝበሃል ናይ ምህንድስና ተምሃራይ ነይሩ። ኣብ ትምህርቱ ምስቶም ዝለዓሉ እዩ። እንተኾነ፣ ምስዚ ኩሉ መንፍዓቱ ሰሪሐ ክሓልፈለይ እዩ ኢሉ ኣይፈልጥን። ሓደ ግዜ እናዕለልና እንከለና፣ ስማዕ ዴቭ፣ ሰሪሐ ክሓልፈለይ እዩ ኢልካ ከይትሓስብ። ክሓልፈልካ እንተኾይኑ ነዘን ሰለስተ ኣገባባት ኣተግብረን በለኒ። ሓደ፣ ሃብታም ወይ ጓል ሃብታም ምምርዓው። ክልተ፣ ከይተፈለጥካ ውሕሉል ሽጣራ ተጠቒምካ ምስራቕ። ሳልሳይ፣ ወይ ከኣ ምስ ገሊኦም ተጸጊዕካ ቢዝነስ ምግጫው። ነዚኣተን መርገጺታቱ ክትቃወም ምስ እትፍትን፣ ብዝሒ ዘይከውን ኣብነታት እናደርደረ ከም ዘይትዛረብ ይገብረካ። ካብዘን ኣገባባት ፈትለኽ ክትብል ኣይደልየካን እዩ። ትምህርቱ ብልዑል ነጥቢ ወዲኡ፣ ብድሕሪኡ ነዊሕ ዓመታት ከይተረኣና ጸኒሕና፣ ድሕሪ 11 ዓመት ረኺበዮ። ካብታ ጠቢቕዋ ዝነበረ ፍልስፍና ምንቕ ከይበለ ጠቢቑ ጸኒሑኒ። ካብ ኩለን ኣብ ወላ ሓንቲ ኣይሰለጦን። ተመርዕዩ ኣርባዕተ ቆልዑ ወሊዱ፣ ኣብ ትሑት ክፍሊት ዘለዎ ስራሕ እናሰርሐ ትሑት ናብራ ክመርሕ ረኺበዮ። ገለ ዘከሻምሹ ሰባት ካብ ሓልዮት ብዝመስል ኣረኣእያ ተበጊሶም እዮም ዘዳኽሙኻ። ገለ ግና ቀናኣትን ሓሳዳትን እዮም። ብጻዮም ሒዞም ሮማዕ ክብሉ እንከለዉ ይድሰቱ። ተታሒዝካ ንምጥፋእ ዝኣልሙ ናይ ጥፍኣት ሓይሊ እዮም። ዜና ውድቀት እዩ ዘሐጉሶም። ብቐደሙ ምስ በሉ እዮም። ኣብዚኣ ኣዚኻ ጥንቁቕ ኩን፣ ንመዳኸምቲ ኣስተውዕለሎም። ኩሉ መደባትካ ካብ ምዕናው ድሕር ኣይብሉን እዮም። ሓደ መንእሰይ ብኸመይ ናይ ቀደም ስርሑ ሓዲጉ ናብ ስራሕና ከም ዝተቐየረ ተወኪሰዮ። እቶም ዝነበሩ መሳርሕተይ ጽቡቕ ወጺእዎም ኣይፈልጥን እዩ። ኩሉ ግዜ ኣሉታዊ ጎኒ ናይቲ ስራሕን ሓለፍትን ኣልዒሎም እዮም ክዛረቡ ዝውዕሉ። ትእዛዝ ሓለፍቲ ብቕኑዕ ልቢ ኣይቅበሉን እዮም። ብቕንዕና እንተሰሪሕካ ክፍቶ ደልዩ፣ ክረአ ደልዩ፣ ሓላፍነት ደልዩ እናበሉ ኣይሰርሑ ኣየስርሑ። ምስ ከምዚኣቶም ሰባት ሓቢርካ ምስራሕ ቂጭ ስለ ዘምጽኣለይ ሓዲገዮ። ሕጂ ግና ጥዑያት፣ መስተውዓልቲ፣ ተረዳዲኦም ዝሰርሑ፣ ሓለፍቶም ዘኽብሩ፣ ስርሖምን መሳርሕቶምን ዘኽብሩ ስለ ዝረኸብኩ ሕጉስ ኮይነ በለኒ። ሓደ ዓይነት መንገብገብ ዘለወን ኣዕዋፍ ሓቢረን ይበራ ከም ዝበሃል፣ ኣተሓሳስባኻ ብቐጥታ ብብጾትካ ስለ ዝጽሎ፣ ምስ ከመይ ዝበሉ ብጾት ከም ዘለኻ ኣስተውዕል። ኣብ ናይ ስራሕ ቦታኻ ክብ ከይትብል፣ ዝተዘርግሐ መጻወድያታትን መዐንቀፊታትን ክህሉ ስለ ዝኽእል ኣስተውዕል። ብስዉር ነዚ ዝገብሩ ኣለዉ። ኣብ ቅድሜኻ ተገቲሮም ንቕድሚት ከይትምርሽ ዝኽልክሉኻ ሰባት ኣለዉ። ብዙሓት ህርኩታት ሰባት በቲ ዘምጽእዎ ሓድሽ ሓሳባት፣ ሓድሽ ምህዞታትን ተሳሒቖምን ተናሽዮምን እዮም። ነዚ ግና መክቶም። ሓሳድ ካብ ርሑቕ ቦታ ኣይመጽእን እዩ። ብዝተፈላለየ መልክዕ ብዝምድና፣ ዕርክነት፣ ጎረቤት፣ መሳርሕቲ ኣብ ከባቢኻ ኣሎ። ብቕንኢ ዝኣክል ሕፍረትን ስክፍታን እናጎልበቡ ካብ ዘለኻዮ ምዕይ ከይትብል ዝገብሩ እዮም። ሓንቲ ስጉሚ ንቕድሚት ከይትኸይድ ይጋርዱኻ። እዚ ኣብ ብዙሕ ቦታታት የጋጥም እዩ። ሓደ ህርኩት ሰራሕተኛ ናይ ሓደ ፋብሪካ ምህርቲ ብዓይነትን ብዝሕን ክብ ከብል ምስ ዝፍትን፣ ሓደ ወተሃደር ነቶም ዝጸንሑ ወተሃደር ሓሊፉ ናብ ቤት ትምህርቲ መኮንናት ካዴት ክኣቱ ምስ ዝደሊ፣ እቶም ድኹማት ኪነሚን ነቲ ሓሳባቱ እናቆናጸቡ ይጨርቁሉ። ንመሐጨጭን መዳኸምን ዝኸውን ብዙሕ ቃላት ኣለዎም። ነዞም ከምዚኣቶም ኣብ ሓሳባትካን ዕላማኻን ጣልቃ ክኣትዉ ባብ ኣይተርሕወሎም። ብተወሳኺ፣ ምንጪ እትረኽቦም ምኽርታት ተጠንቀቐሎም። ገለ መኸርቲ ተመሲሎም ተንኮልን ሽርሕን ዝመኽሩኻ ኣለዉ። ሓመይቲ ሰባት ድኹማት እዮም። ንዕዉታት ሰባት ምኽሪ ሕተት። ብቕንዕና ቅረቦም፣ ብቕንዕና ኸኣ ምኽሮም ክልግሱልካ እዮም። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ። ነዚ ኣስተውዕለሉ። እዞም ክልተ መሳርሕቲ ናይ ቀዳመ ሰንበት ዕረፍቶም ብኸመይ ከም ዘሕልፍዎ ንርአ። ጆን ስነ-ኣእምራዊ መግቢ ናይ ቀዳመ ሰንበት ብኸምዚ ዝስዕብ እዩ ዝወስድ። ቀዳም ንግሆ ግዜኡ ናብ ስካውት እዩ ዝውፍዮ። ድሕሪ ቀትሪ ቀዳም ኣብ ከባቢኡ ዘወርወር ይብል። ገለ ገለ ስራሕ ኣብ ውሽጢ ካንሸሎ ይሰርሕ። ቀዳም ምሸት ምስቶም ምሩጻት ኣዕሩኽቱ ይዘናጋዕ። ሓደ ሰንበት ምስ ስድርኡ ጎቦታት ይድይብ። ካልእ ሰንበት ከኣ ምስ ስድርኡ ናብ ቤተ መዘክር ወይ ናብ ገጠር ብምኻድ ዓዲ ይርኢ። ኣጋ ምሸት ጸጥ ኢሉ መጽሓፍ የንብብ፣ ቴሌቪዥን ይከታተል። ሰንበት ምሸት ሲነማ ይኣቱ፣ ዝብጻሕ ይበጽሕ፣ ኣብ ውራያት ወይ ኮማዊ ስራሕ ይሳተፍ። ኣብ ቀዳመ ሰንበት ብመደብ ስለ ዝኸይድ ዘሰልኪ ግዜ ኣየሕልፍን እዩ። ብዙሕ ስነ-ኣእምራዊ ፍስሃን መግብን ከኣ ይረክብ። ናይ ሚልተን ስነ-ኣእምራዊ መግቢ ኣወሳስድኡ ተመልከት። ሚልተን ዓርቢ ምሸት ንገዝኡ ምስ ኣተወ፣ ንቀዳመ ሰንበት ዝገብሮ መደባት ንሰበይቱ ይነግራ። ግና ኣየተግብሮን እዩ። ሳሕቲ እዩ ምስ ሰበይቱ ደገ ምውጻእ ዝናፈስ። ምስ ደቁ ፊልም ክርኢ ሳሕቲ እንተወጸ፣ ገለ ዝረብሕ ዕዮ ከይዓመመ ቀዳመ ሰንበት ኣምስዩ ይድቅስ። ሰንበት ንግሆ ኣብ ድቃስ እዩ ዘሕልፎ። ሰንበት ድሕሪ ቀትሪ ናብ እንዳ ቢልን ሜርን ምስ ሰበይቱ ይኸይድ። ብዘይክኦም ዝቐርቦ ሰብ ብዙሕ ስለ ዘየለ። ናይ ሚልተን ቀዳመ ሰንበት ብዘሰልኪ መገዲ፣ ብዘይ መደብን ዝረብሕ ቁም ነገርን ኣብ ውሱናት ነገራት ተወሲኑ የሕልፎ። እቲ ዝበዝሐ ሰዓታት ኣብ ገዛ ተዓቢጡ ብዘሰልኪ መገዲ ስለ ዘሕልፎ፣ ምስ ሰበይቱን ደቁን ኣብ ጭቕጭቕ ይኣቱ። ከም ውጽኢቱ ኸኣ ስነ-ኣእምራዊ መግቢ ኣይረክብን። እዚ ናይ ጆንን ሚልተንን ናብራ እንታይ ውጽኢት ኣለዎ? ልክዕ ኣብ ሰሙን ኣብ ወርሒ ዝረአ ውጽኢት የብሉን። ኣብ ኣዋርሕን ዓመታትን ግና እቲ ሳዕቤናት ብዙሕ እዩ። ጆን ምስ ከባቢኡ ዝገብሮ ምውሳእ ሓንጎሉ ኣሐዲሱ፣ እማረታት ነዲፉ፣ ሓድሽ ሓሳብ ንኽሓስብ ይቃነ። ንሱ ልክዕ ከምቲ ብስቴካ ዝምገብ ኣትሌት እዩ። ናይ ሚልተን ዝገብሮ ንጥፈት ከኣ ስነ-ኣእምራዊ ባዶ እዩ ዝገብሮ። ናይ ኣተሓሳስባ ዓቕሙ ድኹም እዩ። ንሱ ልክዕ ከምቲ ባንን ቢራን ዝምገብ ኣትሌት እዩ። ጆንን ሚልተንን ሕጂ ኣብ ሓደ ደረጃ ናብራ ይነብሩ ይህልዉ። ድሕሪ ኣዋርሕን ዓመታትን ግን ዓቢ ናይ ናብራ ጋግ ኣብ መንጎኦም ክፍጠር እዩ። ጆን ራሕሪሕዎ ክውንጨፍ እዩ። ናይ ስራሕ ብቕዓት ፍልልይ ኣብ መንጎ ሰራሕተኛታት ዝረአ በቲ ኣብ ኣእምሮኦም ዝምገብዎ ናይ ኣእምሮ መግቢ እዩ ዝምዘን። ሓደ ዕፉን ዘፍሪ ሓረስታይ ብዙሕ ምህርቲ ዕፉን ከፍሪ እንተ ደኣ ኮይኑ፣ መጀመርታ ነቲ ግራቱ ክድኩዖ ኣለዎ። ኣተሓሳስባና ጽቡቕ ውጽኢት ክህበና እንተኾይኑ እውን፣ ኣእምሮና ዘድልዮ ሃናጺ መግቢ ክረክብ ይግባእ። ማሕበራዊ ኣረኣእያ ዘዕቢ ምኽሪ። ሓደ፣ ምስ እተፈላለያ ጉጅለታት ሕበር። ምስ ዝተወሰኑ ጉጅለ ጥራይ ምጽንባር፣ ምስልኻይ፣ ምጽላእ፣ ዘይምዕጋብ የምጽእ። ምስ ሓደ ጉጅለ ተጸንቢርካ ኣፍልጦኻ ከተግፍሕ ምፍታን ማለት፣ ልክዕ ከም ንስነ ፍልጠት ሓንቲ ንእሽቶ መጽሓፍ ናይ ስነ ፍልጠት ኣንቢብካ ከተጽንዖ ምፍታን እዩ። ምስ ሓደስቲ ኣዕሩኽ ማሕበራት እናተጸንበርካ ዓለምካ ኣግፍሕ። ምስ ዝተፈላለዩ ሰባት ምቕራብ ኣብ ህይወትካ መመቀሪ ቀመም ከም ምውሳኽ ኮይኑ ኣረኣእያኻ የስፍሓልካ። ክልተ፣ ምስ ካብ ናትካ ፍልይ ዝበለ ኣረኣእያን መደብን ዘለዎም ሰባት ተዓራረኽ። ኣብዛ ዘመናዊት ዓለም ጸቢብ ርክባት ዘለዎ ብዙሕ ብሩህ መጻኢ የብሉን። ብኹሉ ሸነኻት ክጥምት ዝኽእል ጥራይ እዩ ሓላፍነት ዝስምዖን ሓላፊ ዝኸውንን። ንስኻ ሪፓብሊካዊ ምስ እትኸውን፣ ዲሞክራስያውያን ዝኾኑ ኣዕሩኽ ክህልዉኻ ይግባእ። ካብ ናትካ ዝፍለ ሃይማኖት ዘለዎም ሰባት ተዓራረኽ። ምስ ኣንጻርካ መትከል ዘለዎም ሕበር። ምስ ዝረኸብካዮ ዘይኮነ፣ ዓቕምን ብቕዓትን ዘለዎምን ዘይብሎምን ኣረጋጊጽካ ምስቶም ብቑዓት ተመሓዞም። ሰለስተ፣ ምስ ደለይቲ ጽቡቕካ ቅረብ። ምስቶም ዓወትካን ረብሓኻን ዘሐጉሶም እወታዊ ኣተሓሳስባ ዘለዎም ሰባት ቅረብ። ኣዕሩኽትኻ ዘተባብዑኻን ሃናጺ ምኽሪ ዝህቡኻን ይኾኑ። ምስ ኪነሚን ዝኾኑ ኣዕሩኽ እንተቐሪብካ፣ ናይ ሕስድና ባህሪ ከተማዕብል ትኽእል ኢኻ። ከምዚኣቶም ዓይነት ሰባት መርዛማት እዮም። ከምቲ ኣብያተ ብልዒ ዓሚል ከይምረዝ ካብ ምምራዝ መግቢ ጥንቃቐ ዝገብራ፣ ንስኻ እውን ካብ ኣተሓሳስባኻ ዝምርዝ ነገራት ተጠንቀቕ። ብዘይካ ሓስድና እውን ካልእ ሰላሕታውን ውዲታውን መርዚ ናይ ኣእምሮ ኣሎ። ንሱ ኸኣ ሕሜታ እዩ። እዚ ኣእምሮኣዊ መርዚ እዚ ካብ ኣካላዊ መርዚ ብኽልተ ነገር ይፍለ። ቀዳማይ፣ ሕሜት ኣካላት ዘይኮነ ኣእምሮ እዩ ዝምርዝ። ካልኣይ ከኣ፣ እቲ ኣእምሮኡ ዝተመረዘ ሰብ ከም ዝተመረዘ ኣይፈልጥን እዩ። ናይ ኣተሓሳስባ ምምራዝ ዝተሓላለኸ ረቂቕ ኮይኑ፣ ዓበይቲ ኣዕነውቲ ፍጻሜታት ይዓምም። ዓቕሚ ኣተሓሳስባና ቀሲኑ ኣብ ዘይረብሑን ብላሽን ነገራት ከም እነተኩር ይገብር። ዝተመረዘ ኣእምሮ ዝሓስቦ ባዶ ሚእታዊት ቅኑዕ ክኸውን ከሎ፣ 100 ሚእታዊት ከኣ ጌጋ እዩ። መብዛሕትኡ ግዜ ብልምዲ ደቂ ኣንስትዮ እየን ከም ፍሉያት ሓመይቲ ዝበሃላ። እንተኾነ ካብ ደቂ ኣንስትዮ የብሉ ደቂ ተባዕትዮ ኩሉ ብማዕረ ይሓሚ። በዚ ናይ ሕሜት መርዚ ዝተለኽፉ ደቂ ተባዕትዮ ብቑጽሪ ውሑዳት ኣይኮኑን። ዝርርብ ሓደ ኣብ ናይ ስነ ኣእምሮኣዊ ኣከባቢና ዓቢ ግደ ዝሕዝ እዩ። ገለ ዝርርባት ጥዑያት እዮም። ልክዕ ከምቲ ካብ ናይ ወጋሕታ ጸሓይ እትረኽቦ ሙቐት ዝስምዓካ ስምዒት እዩ። ገለ ጥዑያት ዕላላት ዕዉት ኮንካ ክስምዓካ ይገብረካ። ገሊኡ ዝርርባት ግና ልክዕ ከም ኣብ መራዚ ሬድዮ ኣክቲቭ ጸርጊ ዘለዎ ጎደና ምኻድ እዩ። ይዓብሱኻ፣ ከም እትሓምም ይገብሩኻ። ከም ሓደ ዝጠፈሸ ሰብ ኮንካ ከም ዝስምዓካ ይገብሩ። ሕሜታ ኣሉታዊ ዝርርብ ናይ ደቂ ሰብ እዩ። እቲ ግዳይ ናይ መርዛማዊ ኣተሓሳስባ ስለ ዘይፍለጦ ዘሎ ንግዜኡ የሐጉሶ እዩ። ዝተመረዘ ሓጎስ ካብ ካልኦት ሰባት እናሓመየ ይረክብ። በቶም ዕዉታትን ህርኩታትን ሰባት ይጽላእን ይፍንፈንን ምዃኑ ኣይርድኦን እዩ። ብዛዕባ ሰባት ተዛረብ። ብዛዕባ እወታዊ ጎንታቶም ተዛረብ። ከተስተውዕለሉ ዘለካ ኩሉ ዓይነት ዝርርብ ሕሜት ኣይኮነን። ስለዚ ሓማይን ዘይሓማይን ምዃንካ ንምርግጋጽ ነዘን ዝስዕባ ሕቶታት ንገዛእ ርእስኻ ሕተታ። ሓደ፣ ብዛዕባ ሰባት ዝሰማዕክዎ ቤላቤለው የውሪ ድየ? ክልተ፣ ብዛዕባ ናይ ካልኦት ጽቡቕ ነገር ኣልዒለ ድየ ዘዕልል? ሰለስተ፣ ኣነዋሪ ነገር ክሰምዕ እህንደድ ድየ? ኣርባዕተ፣ ኣብ ሓቂ ተመርኲሰ ድየ ንኻልኦት ዝፈርድ? ሓሙሽተ፣ ቤላቤለው ከምጽኡለይ ንሰባት የተባብዕ ድየ? ሽዱሽተ፣ ንኻልእ ሰብ ከይትነግር እናበልኩ ድየ ዘውሪ? ሸውዓተ፣ ምስጢር እዕቅብ ድየ? ሸሞንተ፣ ብዛዕባ ካልኦት ሕማቕ እንተተዛሪበ የጣዕሰኒ ዶ? እቲ መልሲ ንጹር እዩ፣ እወ ወይ ኣይፋል ምባል እዩ። ኣብዚ ነገር እዚ ኣስተንትን። ከምቲ ጎዘሞ ኣልዒልካ ናይ ጎረቤትካ ከብሒ ብምሕምሻሽካ ንከብሕኻ ዝህባ መልክዕ ዘየለ፣ ናይ ቃላት ጎዘሞ ንኻልኦት ምድርባይ ከኣ ንዓኻ ዝህበካ ረብሓ የብሉን። ከባቢኻ ናብ ጥቕምኻ እተውዕለሎም መገዲ። ሓደ፣ ኣብ ከባቢኻ ኣቓልቦ ግበር። ልክዕ ከምቲ ኣካላዊ መግቢ ንኣካላትካ ዝሃንጽ፣ ካብ ከባቢኻ እትረኽቦ ናይ ኣእምሮኣዊ መግቢ ኸኣ ንኣእምሮኻ ይሃንጾ። ክልተ፣ ከባቢኻ ኣብ ክንዲ ጎዳኢኻ ጠቓሚኻ ግበሮ። ደቆስትን መዳኸምትን ሓይልታት ዕድል ኣይትሃቦም። ክትገብሮ ኣይትኽእልን ኢኻ ዝብሉ ሰባት ውድቀት ከም እተማዕብል እዮም ዝገብሩ። ሰለስተ፣ ካብ ዕዉታት ሰባት ምኽሪ ተቐበል። መጻኢኻ ንዓኻ ኣገዳሲ ስለ ዝኾነ፣ ካብቶም ንርእሶም ወዲቖም ንዓኻ ዘፍሽል ምኽርታት ዝህቡ ምኽሪ እናተቐበልካ ህይወትካ ኣብ ስግኣት ኣይተውድቃ። ኣርባዕተ፣ ምስ ጸቢብ ኣተሓሳስባ ዘለዎም ሰባት ኣይትቕረብ። ቀናኣትን ሓሳዳትን ሰባት ክትወድቀሎም እዮም ዝደልዩኻ። በቲ ናትካ ውድቀት ስለ ዝዓግቡ፣ ከም ዝዓግቡ ኣይትግበሮም። ሓሙሽተ፣ ስነ ኣእምሮኣዊ ምንቕቓሕ ግበር። ኣብ ሓደስቲ ቅድሚ ሕጂ ዘይነበርካዮም ጉጅለታት ተጸንበር። ሓደስትን ንኣእምሮኻ ኣነቓቓሕትን ነገራት ክትገብር ፈትን። ሽዱሽተ፣ ካብ መርዚ ኣተሓሳስባ ርሓቕ። ኣይትሕመም። ስጋ ሰብ ኣይትመንጭት። እወታዊ ጎኒ ሰባት ኣልዒልካ ኣዕልል።